ምስ ደልደለሉ ዝደለየ ኩሉ ምስ መልዓሉ ኣብ ቤተ መንግስቱ ኮፍ ኢሉ ከም መሃድርን ክመርሕን እንተዘይኮይኑ ናብ ውግእ ኣብ ዘይወፅዓሉ ህድኣት እዩ ዝርከብ። ብድምፂ ኣምላኽ ተመሪሑ ክንደይ ናይ ውግእ ዓወታት ዘመዝገበ ንኣምላኽ ሓቂቱ ሰራተይ ከርክቦም ዶ ክወልፅእ ዶ እንዳበለ ብምኽሪ ኣምላኽ ዝመላለስ ዝነበረ ዳዊት ሎሚ ኣብ ዙፋን ኮረሻ ኮፍ ኢሉ ዝመፅኦን ዝወፅኦን ዝኣትዎን ኣብ ዘይፈልጠሉ ጣዕሚ ዝርከብ። ሓደ ዘየቕስን ነደር ዝተባህሎ ግን ነይሩ። ንሱ ድማ ብሰንከቲ ኣብ ልዕሊ ቤት ኡርያ ዝፈጸሞ በደል እግዚአብሔር ድማ ካብ ቤቱ ክፉእ ከብዘ ተንስኣሉ ብነቢይ ናታን ገይሩ ኣቐቲሙ ተዛሪብዎ ነበር። እንታይ ወዴት ይእለመሉ ከም ዘለውን ኣይፈለጥ። ካብ ጸላእቱ እንተዝኸውን ምናልባሽ ክፈልጥ ምኽኣለ። ኢናኸ ካብ ቀራቢኡ ካብ ፈታዊኡ ካብ ከርሱ ዝወፀ ካብ ኣቤሰሎም ውሉዱ ስለ ዝኾነ ነሰዊርዎ ነበረ። ኣብዚ ኣብ ህዳስ ዝነበረሉ ጊዜ ድማ እዚ ወረዚ ዝመጾ ብዛዕባ ናይ ኣቤሰሎም ምምሓልን ህዝቢ ከም ዝሰዓቦን መልእኽቲ ተነግሮ። ካብቲ ጣዕምን ምቾትን ዝመልኦ ቤት መንግስቲ ንኽንደይ ሓያላት ዝገዝኣሉ ዝፋኑ ኩኑሕ መሲሉ ዝተረኣዮ ዝፈጸመሉ ንኡር